ሰላም፣ ከመይ ትውዕሉ ክቡራት ተኸታተልቲ ፈነወ ኤሪ ቲቪ? ንሎሚ ሶኒ 14 ጥሪ ዝተዳለወ ዜናዊ መሰናድኦ ሒዝናልኩም ቀሪብና ኣለና። ንምክትታልኩም ብኽብሪ ዝዕድም ኻልድ መሓመድ ብርሃኔ። ብቐንዲ ነጥብታቱ ክንፍልም። ሃገራዊ ትካል ሕርሻዊ ምርምር ሓልሓለ እተውታውነት ኣብ ምምኽዕባት ብዝበለጸ ከም ዝስራሕ ሓቢሩ። ኣብ ዞባ ጋሽ ባርካ ንግዳዊ ፈቓዳትን ኣሰራርሑን ዝጸንሐ ኣፍልጦ ንምምዕባል ክስራሕ እዩ። ኣብ ከተማ ኣስመራ ኣብ መደበር ብዘጋጠመ ባርዕ ኣብ ንብረት ጉድኣት ወሪዱ። መንግስቲ ዚምባብዌ ዘጋጠሞ ሕጽረት ንምሽፋን ሓድሽ ባጤራ ከተኣታቱ እዩ። ፕሬዚደንት ትራምፕ ቱርኪ ኣብ ልዕሊ ኩርዳውያን ሚሊሻታት መጥቃዕቲ ከይተካይድ ኣጠንቂቑ። እስራኤል ሕዝቡላህ ዝሃነጾም ገለርያታት ናይ ምዕናው መስርሕ ብዓወት ከም ዝዛዘመቶ ኣፍሊጣ። ዝርዝር ዜና። ሃገራዊ ትካል ሕርሻዊ ምርምር ሓልሓለ ምህርቲ ኣብ ምኽዕባት ዝካየድ ንጥፈታት ብዝበለጸ ክስርሓሉ ምዃኑ ብ10 ጥሪ ኣብ ዘካየዶ ኣኼባ ገሊጹ። ኣብቲ ሓለፍቲ ጨናፍር ሚኒስትሪ ሕርሻ ኣብ ዞባታት ከምኡውን ተመራመርትን ክኢላታትን ሕርሻ ዝተረኽቡሉ ኣኼባ ዋና ዳይረክተር ናይቲ ሃገራዊ ትካል ኣቶ ጸጋይ ብርሃነ ኣብ ዘስምዖ ቃል፣ ዝካየድ ስራሕ ንምምዕባልን ብቴክኖሎጂ ኢንተርነት ንምድጋፍን ብምትሕብባር ሚኒስትሪ ሕርሻ ይስርሓሉ ከም ዘሎ ገሊጹ። ኣብቲ ኣኼባ ኣብ ምርምር እንስሳታት ዘራእቲ፣ ምህንድስና፣ ምዕቃብ ዘራእትን ቲሹ ካልቸርን፣ ምርባሕ ናይ ጸባ ከብቲ፣ ምስሳን ውጽኢት ጸባን ስጋን፣ ከምኡውን ኣብ ምዕቃብ ዓሌታት እንስሳታት ናይ ዝተኻየዱ ንጥፈታት ጸብጻባት ቀሪቡን ብሰፊሑ ተዘትዩሉን። ብመሰረት ጸብጻባት ኣብ ዞባታት ማእከልን ደቡብን ንሓረስቶት ዝተዓደለ ዘርኢ ስርናይን ድንሽን፣ ኣብ ነቑጣታት ሽዕብ፣ ጉልጅ፣ ሻምብቆ፣ ሓጋዝን ጋሕቴላይን ዝተዓደለ ዘርኢ መሸላ፣ ብልቱግ፣ ባምያን ተምርን፣ ኣብ ኣቑርደት ዝተዓደለ ዘርኢ ድንሽ፣ ባናና፣ በርበረን ተምርን፣ ከምኡውን ኣብ ኩለን መደበራት ፈልሲ ዝተሰላሰለ ንጥፈታት ምድቓልን ምዝርጋሕን ዘራእቲ ጽቡቕ ምህርቲ ከም እተረኽቦ በሪሁ። ሚኒስተር ሕርሻ ኣቶ ኣረፋይነ በርሄ ኣብ ዘስምዖ መልእኽቲ፣ ሕርሻዊ ምርምራት ንምምዕባልን ሞያውያን መንእሰያት ኣብ ምምልማልን ንዝተኻየደ ዕማም ድሕሪ ምምጓስ፣ ኣብ መጻኢ ንቕድሚት ንምስጓም ንዘሎና ጸጋታት ምስ ብልጫታቱን ብድሆታትን ኣብ ካርታ ምስፋር ክስርሓሉ ኣዘኻኺሩ። ኣብ ዞባ ጋሽ ባርካ ኣብ ንግዳዊ ፍቓዳትን ኣሰራርሑን ዝጸንሐ ኣፍልጦ ንምምዕባል ክስራሕ ምዃኑ ተገሊጹ። ወኪል ኤሪና ኣካል መብራህቱ ንዘዳለዎ ዜናዊ ጸብጻብ ፍርቱና ዓንዶም። ኣብ ዞባ ጋሽ ባርካ ብመሰረት መምርሒ ፍቓዳት ዋኒን ኣብ ንግድ ሰንዓን ዕደናን ዝነጥፉ ዜጋታት ኣፍልጦም ኣብ ሕጋዊ ኣሰራርሓ ብምብራኽ ንሕብረተሰብ ግቡእ ኣገልግሎት ክህቡ ምእንቲ ዝተወሃሃደ ጻዕሪ ክካየድ ምዃኑ ተገሊጹ። ዋና ዳይሬክተር ክፍሊ ንግድ ሰንዓን ማዕድንን ኣብቲ ዞባ ኮሎኔል የማነ ፍስሃየ ንኤሪና ኣብ ዝሃቦ ሓበሬታ፣ ኣብቲ ዞባ ኣብ ሰለስቲኡ ጽላታት ብድምር 7554 ፍቓዳት ዋኒን ከም ዘሎ ጠቒሱ፣ ኣብ 2018 ኣብ ምሃብ ሓድሽ ፍቓድ፣ ምሕዳስ፣ ምስራዝን ምምዝጋብን ንዝተኻየደ ንጥፈታት ዝምልከት ኣሃዛዊ መግለጺ ኣቕሪቡ። ዝኾነ ፍቓድ ንግዲ፣ እታ ሊቸንሳ ትበሃል፣ ብክፍሊ ንግዲ ጥራሕ እያ ትወሃብ። እቲ ኩለን ካልኦት፣ ዋላ ካልኦት ሚኒስትሪታት ዝህብኦ ወርክ ፐርሚት ጥራሕ እየን ዝህባ። ነቲ በብጽላተን ፍቑድ እዩ ኣይፍቑድን ኢለን ጥራሕ እየን ዘፍቅዳ። እታ ሊቸንሳ ግን ብእንዳ ንግዲ ጥራሕ እያ ትወሃብ። ኣብ 12 ካብዘን ንኡሳን ዞባታት ከኣ ተወከልቲ ኣለዉ። ናይ፣ እወ፣ ንንግዲ፣ ንሰንዓ፣ ሕጂ እውን ንማዕድን ከም ዘጠቓልሉ እዩ እቲ ተኣሽሙ ክሳይ ዝኸውን ዘሎ። እተን ዘይብለን ኣርባዕተ ንኡሳን ዞባታት እየን፣ ከርከበትን ሰልዓን ሕጂ ኣብዚ ዓመት እዚ ዝመጻና እየን። እተን ክልተ ከኣ ጎኘን መጎለን እየን። ብዙሕ ናይ ንግዲ ፈቓዳት እውን የብለንን። ብፍላጥን ሰኣን ፍላጥን ዝኽሰቱ ጉድለታትን ኣብ ሕጊ ዝወጹ ኣካይዳታትን ከም ዘለዉ ዝሓበረ ኮሎኔል የማነ፣ ብዘይ ፍቓድ ንግድ ኣብ መኽሰባዊ ንጥፈታት ምውፋር፣ ፍቓድ ንግዲ ኣብ ግዜኡ ዘይምሕዳስ፣ ግቡእ ቅጥዕታትን ሰነዳትን ከየማላእካ ፍቓድ ንግዲ ከተሐድስ ወይ ከተውጽእ ምፍታን፣ ንብርሰት ኣግራብ ዘቃልዕ ናይ ሰንዓ ትካላት ምኽፋት፣ ትሑት ሚዛንን ኣመጻጽኡ ዘይፍለጥን ባኒ ንተጠቃማይ ምዝርጋሕ፣ ንዝተዓጻጸፈ መኽሰብ ሓሊንካ ንብረት ካብ ዕዳጋ ምኽዋል፣ ፍርያት ውሽጢ ሃገርን መንግስቲ ዝደጎመምን ሃለኽትን ኣገልግሎታትን ካብ ዝተወሰነሎም ዋጋ ምውሳኽን ካልኦትን ገለ ካብቶም ኣብቲ ዞባ ጎሊሖም ዝረኣዩ ጉድለታት ምዃኖም ኣብሪሁ። ካብ 2017 ክንሰግር ከለና 6802 ብድምር ፍቓዳት ንግዲ ሒዝና ኢና ሰጊርና። ዝተሓደሰን ዘይተሓደሰን፣ እዚ ምዝጉብ ምሳና ዘሎ ማለት እዩ። በብንኡስ ዞብኡ ተኸፋፊሉ ኣሎ። ኣብ ዓመተ 2018 307 ሓድሽ ፍቓዳት እዩ ተዓዲሉ። በንጻሩ እውን 206 ዝተሰረዘ ፍቓዳት ነይሩ። ሕጂ ህሉው ፍቓዳት ናብ 2019 ዝሰግር ዘሎ 6903 እዩ። ካብዚ ዝተሓደሰ 5307 እዩ ተሓዲሱ። 78.07 ብሚእታዊት ተሓዲሱ። እቲ ዘይተሓደሰ 1514 እዩ፣ ን21.93 ሚእታዊት ከኣ የጠቓልል። ብገምጋም ክረአ ከሎ ዳርጋ ዕዉት ነይሩ ክበሃል ይኽእል እቲ ናይ ምሕዳስ መስርሕ። ካብቲ ጠቕላላ ህልውሲ 1560 ኣብ ተሰነይ ኣሎ። ድሕሪ ተሰነይ ባረንቱ እያ 889 ዝሓዘት። ድሕሪኡ ጎልጅ። እዚኤን እየን እተን ሰለስተ ንኡሳን ዞባታት ዳርጋ ንብምሉኡ ኣቑርደት ወሲኽካ 763 ኣብ ኣርባዕቲኤን እዩ እቲ ፍቓዳት ዳርጋ ዘሎ። እተን ካልኦት ዳርጋ ስማዊ። ፍቓድ ንግድ ብውህብቶ፣ ብክራይ ወይ ብመሸጣ ምስግጋር፣ ብዘይ ዋንነት ወይ ውዕል ክራይ ገዛ ፍቓድ ንግድ ምውጻእ፣ ዘይትነጥፈሉ ፍቓድ ንግድ ምድስካል ዝኣመሰሉ ጉዳያት ተርእዮታት እውን ከም ዘጋጥሙ ጠቒሱ ድማ፣ ሕጊ ስለ ዘየፍቅዶም ሕብረተሰብ ክነቕሓሎም ተላብዩ። ዋላ ንውላድካ ገዛ ኢልካ እስኻ ሊቸንሳ ኣብ ገዛኻ ክተውፀሉ ኣይትኽእልን ኢኻ። ከተካርዮ ኣለካ እያ ትብል እታ ሕጂ ዘላ መምርሒ። ገዛ ናይ ዋና እያ፣ ናይ ሰብኣይን ሰበይትን እያ። ውላድካ ነብሱ ዝኸኣለ ግን ካልእ ናቱ ሓዳር ስለ ዝኾነ እንታይ እዩ ዘጋጥም ዘሎ ከዓኒ ብውህብቶ ሂብናዮ፣ ፍታሕ ኢልና ሂብናዮ፣ ዋላ ንኻልእ ሰብ እንዳካረዩ ከለዉ። ስለዚ ወይ ክራይ ውዕል ምግባር እያ በቲ ዝምልከቶ ክራይ ኣባይቲ ናይቲ ምምሕዳር ወይ ከዓ ዋንነት። ዝበዝሕ ኣብ ገጠራትን ሓውሲ ከተማን ዋንነት የለን። እዚኣ ከዓ ብምንታይ ኢና ሒዝናያ ዘለና ንሕና? ኣመሓዳሪ ንኡስ ዞባ ባዕሉ ደብዳቤ እንተ ደኣ ጽሒፉ ከም ቅብልቲ ይወስድዋ እንዳ ፍቓድ ዋኒን። ንሱ ዘይጸሓፋ ግን ኣይቅብልትን እያ። እቲ ክፍሊ ምስ ምምሕዳራት ንኡስ ዞባታት ተወሃሂዱ ኣብዚ ዓመት እዚ ኣፍልጦ ናይ ምዕባይ ጎስጓሳትን ካልእ መደባትን ከካይድ ውጥን ከም ዘለዎ ዝሓበረ ኮሎኔል የማነ፣ ነጋዶ ነቲ ዘገልግልዎ ሕብረተሰብ እውን ኣብ ግምት ዘእተወ ሕጋዊ ኣካይዳ ክኽተሉ ኣዘኻኺሩ። ኣብ ከተማ ኣስመራ ናብ ሎሚ ሶኒ 14 ጥሪ ኣብ ዘውግሕ ለይቲ ኣብ ውሽጢ መደበር ዘጋጠመ ባርዕ ሓዊ ኣብ ንብረት ከቢድ ጉድኣት ኣውሪዱ። ኣብ ዞባ ማእከል ሓላፊ ኣሃዱ ምክልኻል ባርዕ ሓዊ ኣቶ ዓንደብርሃን ተወልደ ብዛዕባ እቲ ባርዕ ሓበሬታ ምስ በጽሖም ካብ ሰዓት 2:30 ለይቲ ኣብቲ ቦታ ከም ዝበጽሑን ባርዕ ተፈጢሩ ከም ዝጸንሖምን ብምግላጽ ብሓሙሽተ መጥፋእቲ ሓዊ ክሳብ ሰዓት 8 ንግሆ ብዝተኻየደ ጻዕሪ ሙሉእ ብሙሉእ ኣብ ትሕቲ ቁጽጽር ከም ዝኣተወ ሓቢሩ። በቲ ሓደጋ ኣብ ህይወት ሰብ ዝወረደ ጉድኣት የለን። ሰራሕተኛታት መደበር ንኤሪና ኣብ ዝሃብዎ ሓበሬታ፣ ኣብዚ ብባርዕ ዝተሃሞኸ ከባቢ ቅድሚ ሕጂ እውን ክልተ ግዜ ተመሳሳሊ ሓደጋታት ተኸሲቱ ምንባሩ ብምግላጽ፣ ጽርበት ዕንጸይትን ናይ ምልሓም ስራሓትን ብሓባር ዝካየደሉ ብምዃኑ፣ ጠንቂ እቲ ባርዕ ንሱ ክኸውን ከም ዝኽእል ግምቶም ሂቦም። ኣሃዱ ምክልኻል ባርዕ ሓዊ ግና፣ ጠንቂ እቲ ባርዕን ስፍሓት ዝወረደ ዕንወትን ጌና ኣብ መስርሕ ምርመራ ከም ዘሎ እዩ ሓቢሩ። ኣብ ንኡስ ዞባ ኣቑርደት ተሳታፍነትን ውጽኢትን ተምሃሮ ክብ ንምባል ተራ ወለዲ፣ መምህራንን ተምሃሮን ክሕይል ሓላፊ ቤት ጽሕፈት ትምህርቲ ኣብቲ ንኡስ ዞባ መምህር ገብረ ሚካኤል ኣልኣዛር ኣዘኻኺሩ። ንኤሪና ኣብ ዝሃቦ ሓበሬታ፣ ኣብ ነፍሲ ወከፍ ምምሕዳር ከባቢ ኣብያተ ትምህርቲ ተኸፊተን ኣገልግሎት ይህባ ከም ዘለዋ ዝገለጸ መምህር ገብረ ሚካኤል፣ ብፍላይ ኣብ ርሑቕ ከባቢታት ቁጽሪ ናብ ማእከላይ ደረጃ ዝሓልፍ ተምሃሮ እናንቆልቆለ ምምጽኡ ዘተሓሳስብ ምዃኑ ብምግላጽ፣ ኣብዚ መዳይ እዚ ተራ ኣመሓደርቲ ከባብን መምህራንን ንምዕባይ ይስርሓሉ ከም ዘሎ ኣፍሊጡ። ሚኒስትሪ ትምህርቲ ብወገኑ፣ እቲ ጠንቂ ራሕቂ ኣብያተ ትምህርቲ ከይከውን፣ ኣብ ርሑቕ ከባቢታት ንዘለዋ ናይ መባእታ ኣብያተ ትምህርቲ ናብ ማእከላይ ደረጃ ንምስግጋረን ይሰርሕ ከም ዘሎ ኣረዲኡ። መደብ ትምህርቲ ንዓበይቲ እውን ካብቲ ዓብዪ ቆላሕታ ዝወሃቦ መደባት ምዃኑ ዝሓበረ መምህር ገብረ ሚካኤል፣ ብደረጃ ንኡስ ዞባ 38 ነቑጣታት ከም ዘለዋ፣ እንተኾነ ግዳ ሱታፌ ዜጋታት እናተዳኸመ ይመጽእ ስለ ዘሎ፣ ውሁድ ጻዕርታት ክሕይል ጸዊዑ። ኣብ ንኡስ ዞባ ኣቑርደት 19 ናይ መባእታ፣ ኣርባዕተ ናይ መባእታን ማእከላይን፣ ሓንቲ ናይ ማእከላይ ደረጃ፣ ሓንቲ ድማ ናይ ካልኣይ ደረጃ ኣብያተ ትምህርቲ፣ ከምኡውን ትሽዓተ መዋእለ ህጻናት ኣብ ንጡፍ ኣገልግሎት ይርከባ። ሚኒስትሪ ትምህርቲ፣ ተምሃሮ ታሪኾም ብግቡእ ዝፈልጡሉን ክብርታት ሕብረተሰቦም ዝዕቅብሉን ባይታ ንምጥጣሕ ዝሕግዝ ኣስተምህሮ ኣብ ዞባ ማእከል ንኡስ ዞባ በሪኽ ንዝነጥፉ መምህራን፣ ርእሰ መምህራንን ሱፐርቫይዘራትን ወዲቡ። እቲ ብ12 ጥሪ ዝተዋህበ ኣስተምህሮ ኣብ ምድንፋዕ ብቕዓትን ክእለትን ኣገዳስነት ኣብ ክብርታትን መንነትን ዘተኮረ ኣስተምህሮታት ከምኡውን ተራ ብግቡእ ዝተኾስኮሰ መንእሰይ ኣብ ህንጸት ሃገር ኣብ ዝብሉን ካልኦትን ዛዕባታት መብርሂ ተዋሂቡ። ሓላፊ ቤት ጽሕፈት ትምህርቲ ኣብቲ ንኡስ ዞባ መምህር ኣብርሃለይ ኣረፋይነ ኣብ ዘስምዖ ቃል፣ መኣዲ ትምህርቲ ብሓፈሻ፣ ሞያዊ ትምህርቲ ድማ ብፍላይ ንምምዕባል ካብቲ ዕቱብ ጻዕሪ ዝካየደሉ ዘሎ መደባት ምዃኑ ጠቒሱ፣ መምህራን በብግዚኡ ዝወሃቦም ስልጠናታት ኣብ ምምዕባል ዓይነታዊ ትምህርቲ ዘለዎ ተራ ተገንዚቦም ብዕምቆት ክከታተልዎን ንተግባራውነቱ ክጽዕሩን ኣዘኻኺሩ። ተሳተፍቲ ኣብ ዝሃብዎ ርእይቶ፣ እቲ ኣስተምህሮ ኣብ ዕለታዊ ናይ ምምሃርን ምስትምሃርን ንጥፈታቶም ኣገዳሲ ምዃኑ ብምጥቃስ፣ ሃብታም ባህልን ክብርታትን ሕብረተሰብ ኣብ ተምሃሮ ንምስራጽ ዝዓለመ መደባት ልዑል ኣተኩሮ ክወሃቦ ተላብዮም። ዜናታት ወጻኢ ሒዝና ድሕሪ እዛ ሓጻር መሰጋገሪት ክንምለስ ኢና። ዝኸበርኩም ተኸታተልትና ምሳና ጽንሑ። መንግስቲ ዚምባብዌ ኣጋጢምዎ ዘሎ ሕጽረት ባጤራ ዶላር ንምሕዋይ ኣብዚ ዓመት ሓድሽ ባጤራ ሓቲሙ ኣብ መዓላ ከውዕል መዲቡ ከም ዘሎ ኣፍሊጡ። ሚኒስትሪ ፋይናንስ ኣብ ዘውጽኦ መግለጺ፣ ኣብታ ሃገር ከም መናገዲ ባጤራ ኮይኑ ከገልግል ዝጸንሐ ዶላር ኣሜሪካ ብልዑል መጠን ብምንቁልቋሉ፣ ፊናንሳዊ መስርሕ ክመዛበልን ትካላት ስርሐን ክቋረጽን ጠንቂ ኮይኑ ከም ዘሎ ብምሕባር፣ ነዚ ንምሕዋይ ሓድሽ ሃገራዊ ባጤራ ከተኣታቱ ምዃኑ ኣነጺሩ። ኣብ ዝሓለፈ ክልተ ኣዋርሕ መጠን እታው ዚምባብዌ ብልዑል መጠን ከም ዘንቆልቆለ፣ እዚ ድማ ኣብ ዋጋ ሃለኽቲ ነገራት ቅልጡፍ ናህሪ ከም ዝገበረ ዝገለጹ ጸብጻባት፣ ዋጋ ነዳዲ ብልዕሊ 150 ሚእታዊት ክብ ኢሉ ከም ዘሎ ከም ኣብነት ብምጥቃስ ኣረዲኦም። ዚምባብዌ ኣብ 2008 ኣብ ዓለማዊ ዕዳጋ ብዘጋጠመ ምንቁልቋል ዋጋታት ንሰደድ እተቕርቦም ጸጋታት ብዘስዓቦ ቁጠባዊ ቅልውላውን ዝቕባበ ባጤራን ኣብ 2009 ንባጤራ ካብ ስራሕ ብምእላይ ዶላር ኣሜሪካ፣ ፓውንድ ብሪጣንያን ራንድ ደቡብ ኣፍሪቃን ክትጥቀም ምጽንሓ ጸብጻባት ይሕብሩ። ፕሬዚደንት ዶናልድ ትራምፕ ድሕሪ ምስሓብ ሰራዊት ሃገሩ ካብ ሶርያ፣ ቱርኪ ኣብ ልዕሊቶም ብኣሜሪካ ዝድገፉ ኩርዳውያን ምልሻታት መጥቃዕቲ ምስ እተካይድ ከቢድ ክብል ዝገለጾ ቁጠባዊ ስጉምቲ ከም ዝወስደላ ኣጠንቂቑ። ፕሬዚደንት ትራምፕ ነዚ መጠንቀቕታ እዚ ዝሃበ ብ13 ጥሪ ኣብ ናይ ትዊተር ውልቃዊ ገጻቱ ኣብ ዘውጽኦ መግለጺ እዩ። እንተኾነ ግን ፕሬዚደንት ትራምፕ ኩርዳውያን ምልሻታት እውን ንቱርኪ ዝተዃትኹ ስጉምቲ ከይወስዱ ኣተሓሳሲቡ ኣሎ። ምምሕዳር ዋሽንግተን ኣብ ሶርያ ኣንጻር ሽበራዊ ሓይሊ ዳዕሽ ክካየድ ዝጸንሐ ኲናት ብዓወት ከም ዝተዛዘመ ብምግላጽ፣ ኣብታ ሃገር ኣዋፊርዎ ዝጸንሐ 2000 ሰራዊቱ ኣብ ዝሓጸረ ግዜ ከውጽኦ ምዃኑ ምግላጹ ኣይርሳዕን። እንተኾነ ግን ድሕነት ናይቲ ኣብቲ ተልእኾ ኣብ ጎድኑ ዝተሰለፈ ብYPG ዝፍለጥ ዕጡቕ ሓይሊ ኩርዳውያን ሶርያውያን ከም ዘገድሶ እዩ ምምሕዳር ዋሽንግተን ኣፍሊጡ ዘሎ። ቱርኪ ነቲ ዕጡቕ ሓይሊ ከም ሽበራዊ ስለ እትገልጾ፣ ንምድምሳሱ ዝዓለመ ቀጥታዊ ወፍሪ ኣብ መሬት ሶርያ ተካይድ ከም ዘላ ዝፍለጥ እዩ። ፕሬዚደንት ቱርኪ ረሲፕ ጠይብ ኤርዶጋን፣ ኣሜሪካ ነቲ ዕጡቕ ሓይሊ ንእትገብሮ ደገፍ ኣትሪሩ ክቃወሞ ምጽንሑ ይግለጽ። መሻርኽቲ ኣሜሪካ ዝኾና ሃገራት ማእከላይ ምብራቕ፣ ኣሜሪካ ሰራዊታ ካብ ሶርያ ክትስሕብ ንዘውጽኣቶ ውጥን ዘለወን ተቓውሞ ክገልጻ ምጽንሐን እውን ይፍለጥ እዩ። ጸሓፊ ጉዳያት ወጻኢ ኣሜሪካ ማይክ ፖምፔዮ ድማ ንውሳኔ መንግስቲ ኣሜሪካን ድሕሪ ምውጻእ ሰራዊታ ካብ ሶርያን ዝህሉ ጸጥታዊ ምትሕግጋዝን ብዝምልከት ንምዝታይ ኣብተን መሻርኽቲ ኣሜሪካ ዝኾና ሃገራት ዞባ ዑደት ከካይድ ቀንዩ ኣሎ። እስራኤል ዕጡቕ ሓይሊ ሒዝቡላህ ናይ ሊባኖስ ከም ዝሃነጾም ዝገለጸቶም ካብ ዶባት ሊባኖስ ክሳብ ውሽጢ መሬት እስራኤል ዝበጽሑ ገለርያታት ንምንዳይ ክተካይዶ ዝጸንሐት መስርሕ ብዓወት ከም ዝዛዘመቶ ኣፍሊጣ። በቲ መስርሕ ሽዱሽተ ገለርያታት ከም እተረኽቡ ዝሓበረ ሚኒስትሪ ምክልኻል እስራኤል፣ መብዛሕትኡ ከም ዝዓኑ ከም ዝተገብረን ዝተረፈ ክዓኑ ምዃኑን ኣረዲኡ። ብዝተገብረ መጽናዕቲ፣ ብዘይካ እቲ ዝተረኽበ ገለርያታት፣ ካልእ ናብ መሬት እስራኤል ዝኣቱ ገለርያ ከም ዘየለ ክረጋገጽ ከም ዝኸኣለ እዩ ኣፈኛ ሚኒስትሪ ምክልኻል እስራኤል ሓቢሩ። እስራኤል ካብ ምጅማር ወርሒ ታሕሳስ 2018 ኣትሒዛ፣ ሕዝቡላህ መጥቃዕቲ ንምክያድ ናብ ውሽጢ መሬት እስራኤል ዝኣቱ ገለርያታት ይሃንጽ ከም ዘሎ ብምኽሳስ፣ ብምትሕብባር ሕቡራት ሃገራት ነቲ ገለርያታት ናይ ምንዳይን ምድምሳስን መስርሕ ከም ዝጀመረት ምሕባራ ይፍለጥ። ኢራን ክሳብ 20 ሚእታዊት ጽሬት ዘለዎ ኣብ ምንጫዊ ኒውክሌሳዊ ጸዓት ዝውዕል ዩራኒየም ንምፍራይ ዘኽእል ንድፊ ቴክኖሎጂ ንምምዕባል ስጉምቲ ትወስድ ከም ዘላ ኣፍሊጣ። ማዕከናት ዜና እታ ሃገር ንላዕለዋይ ሓላፊ ኣቶሚካዊ ጸዓት ዓሊ ኣክባር ሳሊሒ ብምጥቃስ ብ13 ጥሪ ኣብ ዘቃልሖ ሓበሬታ፣ ኢራን ናይ ገዛእ ርእሳ ቴክኖሎጂ ኒውክሌሳዊ ጸዓት ንምምዕባል ዝዓለመ ስጉምታት ክትወስድ ጀሚራ ምህላዋ ገሊጸን። ብመሰረቲ ኣብ 2015 ኣብ መንጎ ኢራንን ሓያላን ሃገራትን ዝተበጽሐ ስምምዕ፣ ኢራን ካብ 3.7 ሚእታዊት ንላዕሊ ጽሬት ዘለዎ ዩራኒየም ከተማዕብል ዘይፍቀደላ እኳ እንተኾነ፣ ብጽዑቕ ምክትታልን ምቁጽጻርን ኣህጉራዊ ትካል ኣቶሚካዊ ጸዓት ሕቡራት ሃገራት ግን ክሳብ 20 ሚእታዊት ጽሬት ዘለዎን ንምምንጫዊ ኒውክሌሳዊ ጸዓት ዝውዕልን ዩራኒየም ከተፍሪ ትኽእል እያ። እዚ ስጉምቲ እዚ ነተን ካብ ኒውክሌሳዊ ስምምዕ ኢራን ንኽወጻ ብኣሜሪካ ጸቕጢ ዝግበረለን ዘሎ ኣባል ሃገራት ኤውሮጳዊ ሕብረት ዝኾና ኣውሓስቲ ናይቲ ኣህጉራዊ ስምምዕ ምስ ኢራን በጺሐንኦ ንዝጸንሓ ስምምዕ ዳግመ ግምት ክገብራሉ ከገድደን ከም ዝኽእል ምስቲ ከባቢ ቅርበት ዘለዎም ተንተንቲ ይገልጹ ኣለዉ። ኣሜሪካ ኣብ ወርሒ ግንቦት 2018 ካብቲ ኣህጉራዊ ስምምዕ ድሕሪ ምውጽኣ ኣብ ልዕሊ ኢራን ተሪር ቁጠባዊ፣ ዲፕሎማስያውን ንግዳውን እገዳታት ኣጽኒዓ ከም ዘላ ዝፍለጥ እዩ። ኣብቲ ስምምዕ ዝኸተማ ሩስያ፣ ቻይና፣ ብሪጣንያ፣ ጀርመንን ፈረንሳን ግና ነቲ ስምምዕ ከም ዘኽብርኦን ምስታ ሃገር ዝገብርኦ ንግዳዊ ልውውጥ ከም ዝቕጽልኦን እየን ከፍልጣ ጸኒሐን ዘለዋ። ቅድሚ ክልተ ኣዋርሕ ኣብ ከባቢ ከተማ ጃካርታ ኣብ ዝርከብ ባሕሪ ወዲቓ ብምሕምሻሻ ህይወት 189 ሰባት ናይ ዝቐዘፈት ዋንነት መገዲ ኣየር ላዮን ዝኾነት ቦይንግ 737 ዝዓይነታ ነፋሪት ብብላክ ቦክስ ዝፍለጥ መሳርሒኣ ከም እተረኽበ ተገሊጹ። ምርካብ ናይዚ ኣብ ጋቢና ዝግበር ዝርርብ ዝኽዝን መሳርሒ ጠንቂ እቲ ሓደጋ ንምጽራይ ኣብ ዝካየድ ዘሎ መርመራታት ልዑል ሓገዝ ከም ዝህልዎ ክኢላታት ሓቢሮም ኣለዉ። እቲ መሳርሒ ኣስታት 30 ሜትሮ ኣብ ዝዕምቆቱ ባሕሪ ብልዕሊ 8 ሜትሮ ጭቃ ተደብዩ ከም እተረኽበ እዩ ዝሕበር ዘሎ። ድሕሪ እቲ ናይ 29 ጥቅምቲ 2018 ሓደጋ፣ ምሉእ ሓበሬታ በረራ ናይታ ነፋሪት ዝኽዝን ቀዳማይ ብላክ ቦክስ ድሕሪ ሰለስተ መዓልታት ናይቲ ሓደጋ ከም እተረኽበ ይዝከር። ሰብመዚ ኢንዶኔዥያ ንጠንቂ እቲ ሓደጋ ኣመልኪቶም ዛጊት ዝሃብዎ መግለጺ ኣይተረኽበን። ኣብ ዞባ ሻንዚ ሰሜናዊ ምብራቕ ቻይና ኣብ ዝርከብ መዐደኒ ከሰል ብዘጋጠመ ሓደጋ ምህማም መሬት 21 ሰራሕተኛታት ተደብዮም ከም ዝሞቱ ንሰብ መዚ ሲቪላዊ ድሕነት ቻይና ዝጠቐሳ ማዕከናት ዜና ብ13 ጥሪ ኣቃሊሐን። ድሕሪ እቲ ብ12 ጥሪ ዘጋጠመ ሓደጋ ኣብ ንጡፍ ስራሕ ንዝነበሩ 87 ሰባት ብህይወት ንምድሓን ብዝተኻየደ ጻዕሪ 66 ብህይወት ከም ዝደሓኑ ተገሊጹ። ዛጊት ጠንቂ እቲ ሓደጋ ንጹር እኳ እንተዘይኮነ፣ ኣብ ትሕተ ቅርጺ ዝተፈጸመ ጉድለት ክኸውን ከም ዝኽእል ዝገመቱ ሰብ መዚ ዞባ ሻንዚ ንምንጻሩ መርመራታት ይካየድ ከም ዘሎ ሓቢሮም። ኣብ ቻይና ኣብ ማእከላት ዕደና ከምዚ ዝበለ ሰብኣዊ ክሳራ ዘስዓበ ሓደጋታት ከጋጥም እዚ ናይ ፈለማ ከም ዘይኮነ ጸብጻባት ይጠቕሱ። መንግስቲ ቻይና ነዚ ንምክልኻል ኣብ ልዕሊ ድሕነት ሰራሕተኛታት ዘየማልኣን ኣብ ተኣፋፊ ከባቢታት ዝተደኮናን ትካላት ዕደና ከሰል ናይ ምዕጻው ስጉምቲ ክወስድ ምጽንሑ ጸብጻባት ይሕብሩ። ኣብ ሪፓብሊክ ደቡብ ኣፍሪቃ ዘሎ መጠን ጾታዊ ዓመጽ ንሃገራዊ ሓደጋ ኮይኑ ከም ዘሎ ዝገለጸ ፕሬዚደንት ሰሪል ራማፎሳ፣ ደቂ ተባዕትዮ ኣንጻር ጾታዊ ዓመጽን ገበናትን ብሓባር ክቃለሱ ጸዊዑ። ፕሬዚደንት ራማፎሳ ኣብ ከተማ ደርባን ንደገፍቲ ናይቲ ንሱ ዝመርሖ ፖለቲካዊ ሰልፊ ኣፍሪቃዊ ሃገራዊ ባይቶ ማለት ANC ኣብ ዘስምዖ መደረ፣ ኣብ ልዕሊ ደቂ ኣንስትዮ ዝፍጸም ገበናት ዓመጽን ቅትለትን ዕለታዊ ተርእዮ ኮይኑ ከም ዘሎ ብምሕባር፣ ጾታዊ ዓመጽ ብውህደት መላእ ህዝቢ ዘብቅዓሉ ግዜ ከም ዝኣኸለ ኣገንዚቡ። ሪፓብሊክ ደቡብ ኣፍሪቃ ማዕርነት ደቂ ኣንስትዮ ኣብ ሕብረተሰባዊ መዋቕር ንምርግጋጽ ሓያሎ ዓወታት እኳ እንተተጎናጸፈት፣ ጾታዊ ገበናት ግን ገና ሃገራዊ ሓደጋ ኮይኑ ይቕጽል ከም ዘሎ ዝጠቐሰ ፕሬዚደንት ራማፎሳ፣ ኣግእዞ ደቂ ኣንስትዮ ናይ ባህሪ ለውጢ ብምምጻእ ከም ዝረጋገጽ ኣነጺሩ። ነዚ ንምስማር ድማ ኣብ ልዕሊ ፈጸምቲ ጾታዊ ገበናት ዝብየን ፍርዲ ንምትራር፣ ከምኡ እውን ንቕሓት ኣባላት ፖሊስን ኣኽበርቲ ሕግን ኣብ ጾታዊ ገበናትን ኣገባባት ኣተሓሕዝኡን ንምዕባይ ስጉምታት ክውሰድ ምዃኑ ኣፍሊጡ። ኣብ ሪፓብሊክ ደቡብ ኣፍሪቃ ዓመታዊ ልዕሊ 40,000 ገበናት ጾታዊ ዓመጽ ከም ዝምዝገቡ ጸብጻባት ፖሊስ እታ ሃገር ይሕብሩ። እንተኾነ ግን፣ እዚ ኣሃዝ እዚ ሓደ ሲሶ ናይቲ ዝፍጸም ምዃኑ እዮም ምስታ ሃገር ቅርበት ዘለዎም ተንተንቲ ዝሕብሩ። ነዚ ሰዓት ዝተዳለወ ዜናዊ መሰናድኦ በዚ ተፈጺሙ ኣሎ። ዝኸበርኩም ተኸታተልትና፣ ደሓን ወዓሉ። ሰላም፣ ከመይ ጸኒሕኩም ክቡራት ተዓዘብቲ ዕለታዊ ዜና ስፖርት? ኖ ዜና ዘንበልኩም ሚካኤል ሓድጉ። ሃገራዊት ጋንታ ቅድድም ብሽክለታ ኤርትራ ካብ 21 ክሳብ 27 ጥሪ ኣብ ዝካየድ ዙር ኣሚሳ ቦንጎ ናይ ጋቦን ክትሳተፍ እያ። ሃገራዊት ጋንታ ቅድድም ብሽክለታ ኤርትራ ኣብዚ ውድድር እዚ ንተቐዳደምቲ ዳንኤል ተኽለሃይማኖት፣ መትከሊ ኢዮብ፣ ሲራክ ተስፎም፣ ኣሮን ደብረጽዮን፣ ሄኖክ ሙሉብርሃንን ቢንያም ግርማይን ከተሰልፍ ምዃና ኣሰልጣኒ ሳምሶም ሰሎሞን ሓቢሩ። ብመሰረት ረኺብናዮ ዘለና ሓበሬታ፣ ኣብዚ ናይ ሎም ዓመት ውድድር ንኤርትራ ሓዊስካ 15 ክለባት ሃገራውያን ጋንታታትን ክሳተፋ እየን። እዚ ናይ 2.1 መዐቀኒ ዘለዎ ናይ ዙር ውድድር ብደረጃ ኣፍሪቃ እቲ ዝዓበየ ናይ ዙር ውድድር ኮይኑ፣ ኣብዚ ናይ ሎም ዓመት ውድድር ከም ኣንድሬ ግሪፕል፣ ላውረንት ፒሾን ካብ ዳይሬክት ኤነርጂ፣ ከም ድማ ኣድሪያን ፔቲት፣ ኒኮሎ ቦኖፋንዚዮን ዝኣመሰሉ ተቐዳደምቲ ተሳተፍቲ ኮይኖም ኣለዉ። ብደረጃ ሃገራውያን ጋንታታት ኣልጄርያ፣ ቡርኪና ፋሶ፣ ካሜሮን፣ ኣይቨሪ ኮስት፣ ኤርትራ፣ ኢትዮጵያ፣ ጋቦን፣ ሞሮኮን ሩዋንዳን ተሳተፍቲ ከም ዝኾና ተረጋጊጹ ይርከብ። ክቡራት ተዓዘብቲ፣ ዕለታዊ ዜና ስፖርት ኣብዚ ይፍጸም። ሰላም።